ሰላም ተኸታተልቲ ናይዚ ቻነል፣ ከመይ ቀኒኹም? ከመይ ትኾኑ? ከም ወትሩ ሰናይ ክትኮኑ ምንዮተይ እዩ። ናይ ሎሚ ኣርእስቲ ብሓንቲ ኣገዳሲ ጥቕሲ ናይ ቢል ጌትስ እየ ክጅምራ። ንሳ ድማ እንታይ ትብል? "If you were born poor, it's not your fault, but if you die poor, it's your fault." እንታይ ማለት እዩ ትርጉማ? ድኻ ኮይንካ እንተተፈጢርካ ወይ ካብ ድኻ ዝኾነ ስድራ እንተመፂኻ ናትካ ፎልት ወይ ናትካ ጉድለት ወይ ናትካ ፀገም ኣይኮነን። ድኻ ኮይንካ እንተመይትካ ግን ናትካ ጉድለት ናትካ ፀገም እዩ ይብል ማለት እዩ። ስለዚ ካበይ ከም ዝመፃና ናትና ጉዳይ ኣይኮነን፣ ንዓና ዝምልከት ጉዳይ ኣይኮነን። ከመይ ኢልና ነዛ ዓለም ንገድፋ ግን ኣባና ዝምርኮስ እዩ ይብለና ማለት እዩ። ስለዚ እዚኣ ሎሚ ንሪኣ ኣርእስቲ ብዛዕባ ድኽነት፣ ንሰብሲ ድኻ ኮይኑ ከም ዝነብር ዝገብሮሲ እንታይ እዩ? እዚኦም ሎሚ ንሪኦም ሓሙሽተ ምኽንያታት ነዚኦም ንገብር ተኾይንና ብዘይ ቃል ዓለም ናብ ዝበዝሐ ሰብ ዝረኣያ ነጥብታት እየን። ነዚአን ዝገብር ሰብ ኣብ ህይወቱ ካብ ዓዘቕቲ ናይ ድኽነት ክናገፍ ኣይክእልን እዩ። ምናልባት ድኽነት ኣብዚ ምዕቡል ዓለም ኮይንና ክንሪኦ ከለና ኣብ ኤውሮጳ ወይ ኣብ ኣሜሪካ ዝብላዕ ወይ ዝስተ ትስእነሉ መነባብሮ ከይከውን ይኽእል እዩ። ምኽንያቱ ሲስተም ስለ ዘለዎም ንዑ ዝህብ ሲስተም ዕድል ስለ ዘለና ኢና ንረኽቦ ዘለና እምበር ኣብ ካልእ ቦታ እንተንኸውን ንሳ ኣይምኾንን ቦታና። ስለዚ ካብቲ ሲስተም ወፃኢ ኢና ክንዛረብ ኣብዚ ማለት እዩ። ስለዚ እዘን ናይ ሎሚ ንሪአን ኣርእስቲ ተገዲስና ክንሰምዐን ክሳብ መወዳእታ ዘድሊ ለውጢ ንክንገብር ድማ ክንብገስ እናተማሕፀንኩ ሓደ ብሓደ ናብቲ ትምህርቲ ክወስደኩም። ሃየ። So the title ወይ ከዓ ኣርእስቲ ሎሚ "Five reasons that can keep you poor and how to change it." ሓሙሽተ ምኽንያታት ኣብ ድኽነት ከም ትነብር ዝገብሩኻ ብኸመይ ክትቅይሮ ትኽእል፣ ክትቅይርዮ ትኽእሊ ክንርኢ ኢና። ቁፅሪ 1፣ you have a very poor game plan. ህይወት ኩሉ ግዜ ጌም እያ። ኣብቲ ጌም ግን ፅቡቕ ፕላን እንተለካ ወይ ፅቡቕ መንገዲ እንድሕር ሒዝካ ትዕወት፣ ወይ ነቲ ጌም ትፈልጦ ድሕሪ ኮይንካ ትዕወት። ሕማቕ ፕላን እንተለካ ድማ ትወድቕ ይብሉና። ስለዚ ናትና ኣብ ድኽነት ዝነብር ሰብ ኩሉ ግዜ ጌም ናቱ ወይ ከዓ እቲ ፕላን ናይቲ ጌም ናቱ ኩሉ ግዜ ሕማቕ ስለ ዝኾነ ይብሉና። እንታይ እዩ ሕማቕ ፕላን ወይ ከዓ ሕማቕ ፕላን ናይቲ ጌም ንብሎ እንታይ እዩ? Many people believe to earn more, you have to work harder and longer. እዚኣ እታ ካብ ዝተፈላለየ ሕብረተሰብ ሒዝናያ ንዓቢ ኢና። ገንዘብ ንክትረክብ ወይ ንክትዓቢ ኣበርቲዕካ ክትሰርሕ ኣለካ፣ ብዙሕ ሰዓታት ድማ ክትሰርሕ ኣለካ። ናይ 8 ሰዓት ስራሕ ተዘይኣኺልካ ተወሳኺ 8 ሰዓት ዳብል ሽፍት ስራሕ ዝብል ኣተሓሳስባ፣ this is work harder not smarter ዝብልዎ እዮም። ስለዚ ኣበርቲዕና ብምስራሕ ኣንዊሕና ብምስራሕ ጥራይ ክንዓቢ ንኽእል ወይ ከዓ ኣታዊታትና ነብዝሖ ኮይኑ ዝስምዓና ኣሎ። እዚኣ ሓሳብ እዚኣ ፅብቕቲ እያ፣ ግን ጌጋ ኣለዋ ውሽጣ። ምኽንያቱ ዘለና ግዜ ደረት ኣለዎ፣ ሓይልናን ኤነርጂ ናትና እውን ደረት ኣለዎ። ስለዚ ካብ ክልተ ሽፍት ንላዕሊ ክንሰርሕ ኣይንኽእልን ሜይቢ፣ ወይ ድማ ብኸምዚ ንነዊሕ ክንቅፅል ኣይንኽእል ኢና። ስለዚ እቲ ገንዘብ ብኸምዚ ትረኽቦ ዘለኻ ቀፃልነት ከይህልዎ ይኽእል እዩ። እንተሃለዎ እውን ብርቱዕ ዋጋ ከፊልካ ኢኻ ተምፅኦ ዘለኻ ወይ ተምፅዮ ዘለኺ፣ ጥንቃቐ ከድልዮ እዩ ድማ። ምኽንያቱ እንታይ ይብሉና ለባማት? ደም ርሂፅና ዘምፀናዮ ገንዘብ ንመን ንህቦ? ንሓኪም። ብኸምዚ ኣገባብ እንድሕር ከይድካ ለይትን መዓልትን 16 ሰዓት ሰሪሕካ ዝኣከብካዮ ኣኪብካ ንዶክተር ኢኻ ተረክቦ። ምኽንያቱ ክትሓምም ኢኻ፣ ክትጉዳእ ኢኻ። እዚ ኸዓ ርዱእ ነገር እዩ፣ ፅቡቕ መንገዲ እውን ኣይኮነን። So ካልእ፣ many folks have a single source of income. ካልኦት ሰባት ድማ ወይ ከዓ ዝበዝሐ ህዝቢ እንተሪእናዮ ሓንቲ ምንጪ ናይ እቶት እዩ ዘለዎ፣ እሳ ድማ ስራሕ ናትና እያ ትኸውን። ስለዚ ካብ ሓንቲ ቦታ ጥራይ ዝዕንገል ሰብ ብቐሊሉ ክስእኖ እውን ይኽእል እዩ። ከምዚ ሕጂ ኮይና ንዛረቦ ዘለና ኣብ ድሕሪ ኮቪድ ክንደይ ሰባት ስርሖም ስኢኖም ኣለዉ፣ ክንደይ ከይጠራጠሩ ኣለዉ። ሓንቲ እንድሕሪ ኮይና እታ ምንጪ ናይ ኣታዊና ኩሉ ግዜ ሓደጋ ኣለና ማለት እዩ። እቶም ሰብ ፀጋ፣ እቶም ሃብታማት ዝመኽሩና ግን ኩሉ ግዜ ወይ ድማ ካብኦም ንዕዘቦ ካብ ሓደ ንላዕሊ ክልተ፣ ሰለስተ፣ ኣርባዕተ፣ ሓሙሽተ ምንጪ ናይ እቶት ኣለዎም። ኣነ ንባዕለይ ካብ ሰለስተ ንላዕሊ ኣለና ኣብዚ ግዜ እዚ፣ ጌና ይሰርሕ ድማ ኣለኹ ካብኡ ንላዕሊ ንክኾነለይ። ስለዚ ዋላ እኳ ውሑድ እንተኾነ፣ ዋላ 10 ቅርሺ እውን እንተኾነ፣ ካብ ሓደ ምንጪ ወፃኢ ክልተ ሰለስተ መንገዲ ናይ እቶት ክህልወና ዝኽእል መንገዲ ምንዳይ ልቦና እዩ፣ ኣገዳሲ ድማ ይኸውን ማለት እዩ። ስለዚ እቶም ለባማትን ሃብታማት እንታይ ይገብሩ? እቶት ምስ ረኸቡ ካብቲ እቶቶም ኩሉ ገለ ኢንቨስት ገይሮም ካልኣይቲ ምንጪ፣ ካልኣይቲ ትካል፣ ካልእ ነገር ኣብ ምግባር ይብገሱ። እቲ ድኻ ኮይኑ ዝነብር ግን ነተን ዝረኸበን ይበልዐን ይሰትየን፣ ነተን ዝተረፋ ቁንጣሮ ድማ የቐምጥ። በዚ ድማ ዝመፅእ ዕቤት ደረት ኣለዎ፣ ነዊሕ እውን ኣይኽደካን እዩ። እታ ሳልሰይቲ Poor game plan ንብላ ዘለና ድማ you think you don't need to learn about money because you believe you already know everything። እዚኣ ድማ እታ ዝኸፍአት ማለት እዩ። ብዛዕባ ገንዘብ፣ ብዛዕባ ቁጠባ ወይ ብዛዕባ ኢኮኖሚ እኹል ኣፍልጦ ዘለካ፣ ዋላ ሓንቲ ዝጎድለካ ኣይመስለካን እዩ። And that's why ድማ እተን ዘለዋኻ ቁንጣሮ ሒዝካ ወይ ሒዝኪ ተሪፍኪ ዘለኺ። ምኽንያቱ ልክዕ ከምቲ ካልእ ክፋል ናይ ህይወት፣ ገንዘብ እውን ነፍሱ ዝኸኣለ ትምህርትን ጥበብን ክእለትን ዘድልዮ እዩ። ንዑ ክሳብ ዘይገበርካ ድማ ደረጃ ናይ ገንዘብካን ቁጠባኻን ኩሉ ግዜ ሊሚት ክህልዎ እዩ። ደረጃ ካብኡ ንላዕሊ ክትሓልፍ ዘይትኽእለሉ ቦታ ኣለካ። ምኽንያቱ ንሱ እውን ክትመሃሮን ክትዓብየሉን ስለ ዘለካ። ስለዚ ዝበዝሐ ሰብ እኹል ኣፍልጦ ብዛዕባ ገንዘብ ዘለዎ ስለ ዝመስሎ ገንዘብ የብሉን። እንተዝህልዎ ካብቲ ዘለዎ ንላዕሊ ክህልዎ ምኸኣለ ነይሩ ማለት እዩ። ቁፅሪ 1 ርኢና። ቁፅሪ 2 ኸ? ድኻ ኮይንካ ከም ትነብር፣ ኩሉ ግዜ ካብ ኢድ ንኣፍ ከም ትነብር ዝገብረካ ቁፅሪ 2 ድማ ዓባይ ነጥቢ እያ። Spend first, save last። ገንዘብ ምፅእ ምስ በለካ ፌስታ ተቐይሩ ኩሉ እቲ ገንዘብ በሽ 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 በሽ፣ ኣብ መወዳእታ 10 ቅርሺ 100 ቅርሺ ሒዝካ ትተርፍ። And this is a recipe for failure። ንውድቀት ንድኽነት ቀዳመይቲ ምንጪ ናታ እዚኣ እያ። What do you do with your money when you get your paycheck? ሕቶ እያ እዚኣ። ደሞዝኩም እትው ምስ በለኩም እንታይ ትገብርዎ? ገንዘብኩም ናበይ ይኸይድ? ናብ ምንታይ ተጥፍእዎ? ነብስኹም ሕተትዋ። ሎሚ ደሞዝ ኣትዩኩም ኣሎ ብዘየገድስ ካብ ምንታይ ናበይ ይጠፍእ ድሕሪኡ? Do you rush to spend like many? ገንዘብ እትው ምስ በለካ ተብተብ ዲኻ ክትብል ከተጥፍኦ? ኣብ ገለ ገለ ነገራት ክሰምዕ ከለኹ ውራይ ክትገብር ከለኻሲ ምስ ደሞዝ ኣፀግዕ ኣቢልካ ክትገብሮ ኣለካ። ምኽንያቱ ድሕሪ 5 መዓልቲ ድሕሪ 10 መዓልቲ መብዛሕትኡ ሰብ ገንዘብ የብሉን ስለ ዝበሃል፣ ኣብ ሕብረተሰብና ጥራይ ኣይኮነ ዋላ ብዙሓት ጸዓዱ እዩ እዚ። And this is so sad። ምኽንያቱ ካብ ወርሒ ንወርሒ እውን ክትቅጽሊ ዘይትኽእል እንድሕሪ ኮይንኪ you really really have a problem። እዚ እቲ ቀዳማይ ሓደገኛ መንገዲ ዝበሃል እዚ እዩ። ምኽንያቱ ካብ ወርሒ ናብ ወርሒ ካብ ኢድ ንኣፍ እንድሕሪ ኮይኑ ህይወትካ፣ ካብዚ ዝኸፍእ ህይወት እሞ ክህልውና ኣይክእልን እዩ። ስለዚ እዚ እንድሕሪ ኮይኑ እቲ ህይወትና ብቀጥታ ክንዕርዮ፣ ክንእርሞ፣ ክንብገስ ክንክእል ኣለና። Who do you pay first? ገንዘብ እትው ምስ በለካ ኣብ ኣካውንትኻ ኣብ ዝተፈላለየ መንገዲ ንመን ኢኻ መጀመርያ ትኸፍል? Of course ዝበዝሐ ሰብ ገዛ ክራይ እየ ዝኸፍል፣ ገለ እየ ዝኸፍል፣ ናይ ገዛ፣ ናይ ልቺ፣ ናይዚ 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 እዩ ዝብል። ጌጋ። ኩሎም እዚኣቶም ገንዘብካ ዝሰርቁ ኣካላት እዮም። መጀመርያ ንዓኻ፣ ንዓኺ፣ ንዓይ ኢና ክንከፍል ዘለና። ከመይ ጌርና ንኸፍል? ደሞዝ እትው ምስ በለና መጀመርያ ናበይ ይኸይድ ገንዘበይ? ናብቲ ዝግብኦ ናይ ኢንቨስትመንት ቦታ እዩ ዝኸይድ ስትሬት። ዋይ? ምኽንያቱ መጀመርያ ንነብሰይ ንክኸፍላ ስለ ዝወሰንኩ። ስለዚ pay yourself first። እቲ ገንዘብ ምስ መፀ መጀመርያ 100 ድዩ 200 ካብቲ ገንዘብካ ናብቲ ንስኻ ሴቭን ኢንቨስትን ትገብረሉ ዘለኻ ኣካውንት ስትሬት ክኸይድ ክኽእል ኣለዎ። ዕለት 25 ተወሪድካ ዕለት 26 ክኸይድ ኣለዎ። እዚ ገንዘብ እዚ ክትርእዮ የብልካ ንስኻ። ድሕሪኡ ገዛ ክራይ ድዩ እቲ ካልእ ድማ ቀጥታ ክኽፈል ኣለዎ። እሱ እውን ምኽንያቱ መቕፃዕትታት ሒዙ ስለ ዝመፅእ። ኩሉ ግዜ እታ ፕሪንሲፕል ይውሓድ ይብዛሕ መጀመርያ ንስኻ ክትክፈል ኣለካ። ኣነ ክኽፈል ኣለኒ ክንብል ከለና እንታይ ማለት እዩ? ንገዛ ክራይ ክንከፍል ኣለና ወይ ክዳን ክንገዝእ ኣለና ማለት ጥራይ ኣይኮነን። ገንዘብና ክዓብየሉ ኣብ ዝኽእል ደረጃ ክኸይድ ከሎ፣ ክውህለል ከሎ፣ እሱ እዩ እቲ ነብስኻ ምኽፋል ማለት። እንተዘየለ ኩሉ እቲ ቢልስ እንተኸፊልካ ንኻልኦት ኢኻ ትህብትም ዘለኻ። So when do you pay first? Okay. The poor pay everyone else first, but the rich pay themselves first. እቶም ድኻታት ንኻልኦት ንኹሎም ይኸፍሉ። ድኳን ኬድካ ክትገዝእ ከለኻ ንኻልኦት ትህብትም ኣለኻ። እቶም ለባማት ግና መጀመርያ ንነብሶም እዮም ዝህብትሙ። ብኸመይ ንዝብል፣ when you pay your bills, you spend your money and you're making everyone else rich. ዝኾነ ቢል፣ ዝኾነ ነገር ክንከፍል ከለና ንኻልኦት ንህብትም ኣለና፣ ንነብስና ንደኪ። ስለዚ እንታይ ክንገብር ኣለና? መጀመርያ ንነብስና ንኽፈል፣ ድሕሪኡ ነቶም ካልኦት ንኸፍሎም ማለት እዩ። ቁፅሪ 3፣ you never think to invest። ኢንቨስትመንት ንዓኻ ፅንፅዋይ እዩ ወይ ድማ ፈፂምካ ክትበፅሖ ዘይትኽእል ሓሳብ ክኸውን ከሎ ወይ ትፈልጦ ግን ዘይትገብሮ ነገር ክኸውን ከሎ። ሕጂ ኢንቨስትመንት ወይ ካብ ወፍሪ ክበሃል ከሎ ከምዚ ናይ ሚልዮናት ነገር ጥራይ እዩ ዝመስለና። ብ100 ዶላር እዩ ግን ዝጅምር፣ ብ20 ዶላር እዩ ዝጅምር። It can be as low as you want። ክሳብ ታሕቲ እውን ክወርድ ይኽእል እዩ ካብ ቦታ ናብ ቦታ። So ምውህላል ናይ ገንዘብ or saving is a great, but alone it won't get you any far. ሴቭ ምግባር ምውህላል ኣዝዩ ፅቡቕ ነገር እዩ። ንሱ ንበይኑ ግን ዝሑል እዩ፣ ናብ ዝደለኻዮ ከብፅሓካ ወይ ከብፅሓኪ ኣይክእልን እዩ። ምክንያቱ ሴቭ ክትገብሮ ትኽእል ደረጃ ስለ ዘለዎ። Do you know how the banks use your money? ካልእ ድማ እንታይ ይብለና ኣሎ? ሴቭ ምግባር ፅቡቕ እዩ። ኣብ ባንኪ ሴቪንግ ኣካውንት ኣለካ፣ እንታይ ይገብሩ ከም ዘለዉ እቲ ባንኪ ይርዳእና ዶ? ነቲ ገንዘብና ኣይህበካን እየ፣ ክንሕዞ ኢና፣ 0.5% ክንበካ ኢና ካብ ገንዘብካ፣ ን2 ዓመት ግን ኣይተውፅኦን ኢኻ ይብሉኻ። ንስኻ ኸዓ ስለ ዘይትፈልጥ ወይ ስለ ዘይትፈልጥ ሕጉስ ኢልኪ የቐንየለይ ትብሎም። ነዚ ገንዘብ ሓፍ ኣቢሎም ናብ ስቶክ ማርኬት ስድድ ኣቢሎም 8%፣ 9%፣ 10% ረኺቦም፣ ካብ 100 8 ዶላር ተረኺቦም ንዓና ክንደይ ሂቡና ኣለዉ? 30 ሳንቲም ሂቡና ኣለዉ። That's ridiculous። ስለዚ እዚ ከነወግደሉ ንኽእል መንገዲ ሴቪንግ ኣካውንት ክህልወካ ፅቡቕ እንድዩ፣ but ካብኡ ዝበልፅ ኣፀቢቑ ናብ ዝለዓለ ደረጃ ከብፅሓና ዝኽእል መንገዲ ኣሎ። ምክንያቱ ገንዘብና ሓደ ህርኩት ሰራሕተኛ እዩ፣ ኣገባብ ተጌርናሉ። ስቕ ኢልና ዝል ኢልና እንተኣቲና ግን ብርግፅ ክንደይ ሰባት ገንዘቦም ዝኸሰሩን ክንደይ ሰባት ገንዘቦም ሰዲዶም ኣይምለሰኩምን እዩ ዝበልዎም እውን ብዙሓት እዮም። ስለዚ ስቶክ ማርኬት ብቐሊሉ ዝእቶ ከይመስለና ጥንቃቐ ክንገብር ኣለና። ብዙሓት ሰባት እዮም ዝድውሉለይ፣ ቀልጢፎም ክዓብዩ ክብሉ ክንዚ ክንበኩም ኢና 20%፣ 30%። No, it's a joke። ክንድኡ ዝበሃል የለን። 20% ክረክብ ዝኸኣለ ወረን ባፈት እዩ ሓደ። ስለዚ እዚ ካልእ ካብ 100 50 ቅርሺ ክመልሰልካ ኢና ዝበሃል this is a joke። ከጋጥም ኣይክእልን እዩ፣ ክንጥንቀቕ ኣለና። Or ዓቢ ሪስክ ወሲድካ ምናልባት ክብፃሕ ይኽእል ይኸውን። ስለዚ ጥንቃቐ ክንገብር ኣለና። መንገዲ ኣለዎ፣ ኣገባብ ኣለዎ። So what if you use your money to grow, to bring you big growth over time? ስለዚ ገንዘብና ብኣገባብ ተጠቂምናሉ ዝለዓለ ዕቤት ከምፅኣልና ይኽእል እዩ። Stock market, if used wisely, can really change yours and your family's life forever. ስቶክ ማርኬት ዝበሃል ብኣገባብን በቲ ፅቡቕ መንገዲ እንድሕር ኣቲናዮ ህይወትካ፣ ህይወትኪ፣ ህይወት ስድራና ክቕይር ዝኽእል ሓደ ኣዝዩ ብሉፅ ፀጋ ናይ ኢንቨስትመንት እዩ። እዚ ግን ፈሊጥካ ኣለሊኻ ክትኣትዎ ከለኻ እምበር ተዓሚትካ ክትከዶ ከለኻ ኣይኮነን። So how about if you start investing today? ሎሚ እውን ክትጅምርዮ፣ ክትጅምሮ ዝከኣል እዩ። ድራርሂወት.com ዝብል እዚ ዌብሳይት እዚ ካብ ዝዝርግሖ ወይ ዝጅምሮ ዓመትን ገለን ገይሩ ኣሎ። ከባቢ ልዕሊ 700 ተምሃሮ ተማሂሮምሉ ኣለዉ። ኣብኡ ኣቲኹም ኩሉ እቲ ፊድባክ ናቶም ክትሪእዎ ትኽእሉ። ኣብኡ ስቶክ ማርኬት እንታይ እዩ፣ ብኸመይ ይሰርሕ፣ ብኽንደይ ትጅምሮ፣ እንታይ ዘድልየካ፣ ከመይ፣ ኩሉ እቲ ዘድልየኩም ሓበሬታ ናይ ነዊሕ ጆርኒ ይምህረኩም። ዘድልየኩም ፍልጠት ሒዝኩም ድማ ባዕለይ እናሓገዝኩ ናብቲ ስቶክ ማርኬት ይእቱ። ስለዚ ናብ ስቶክ ማርኬት ክትኣትዉ ትደልዩ፣ ትደልዩ እኳ ኣይበሃልን እንድዩ፣ ኩሉ ሰብ ክገብሮ ዘለዎ ኣገዳሲ ነገር እዩ። ስለዚ ናብኡ እውን ስጉምቲ ክትወስዱ ተደሊኹም ስጉምቲ ወሲድኩም ናብኡ ክትከዱ ይምሕፀነኩም ማለት እዩ። So ነዚታት ስለ ዘይንጥቀም ሓደ ካብቲ ዝዓበየ ምንጪ ናይ ድኽነት እዩ። ኣብ ኣሜሪካ እቲ ዝበለፀ ናይ ዕድል ናይ ኢንቨስትመንት ኣለዎም። ልዕሊ 70% ህዝቢ ኣሜሪካ ግን 2000 ከማን ኢመርጀንሲ እንተጋጢሞም ክረኽቡ ይክእሉን እዮም። ዋይ? ስለዚ እቲ ዕድል ስለ ዘየለ ኣብቲ ዓዲ ዘይኮነሲ ስለ ዘይመሃሩ ኢንቨስት ክገብሩ ኣብ ነፍሶም ንኽፈልጥዎን ጥዑይ መንገዲ ክሕዙን ነፍሶም ክቆፃፀሩን ስለ ዘይክእሉ። ስለዚ ኩሉ ሰብ ካብዚ ተማሂሩ ክልብም እሞ እቲ ዝግባእ ስጉምቲ ክወስድ ይግባእ። ስቶክ ማርኬት ናይ ግዜ ጌም እዩ። ቀልጢፍካ ተጀሚርካዮ ዝበለፀ ውፅኢት ትረኽበሉ ማለት እዩ። ቁፅሪ 4፣ you have a very slow strategy። ስትራተጂ ናትኪ ወይ ናትካ ኣዝዩ ዝሑል ምስ ዝኸውን ኩሉ ግዜ ካብ ድኽነት ክትወፅእ ኣይትኽእልን ኢኻ፣ ዋላ ጥዑይ መንገዲ ተለካ። Now you have learned to save and invest your money, but there is a limit to what you can save. የስ፣ ገንዘብ ሴቭ ክትገብር ከተዋህልል ከምኡውን ኢንቨስት ክትገብር ከም ዘለካ ፈሊጥካ እስከ ጀሚርካ እውን ንበሎ። ብጣዕሚ ፅቡቕ። ግን ሴቭ ክትገብሮ ትኽእል ዓይነ ዓቕሚ ገንዘብ ደረት ኣለዎ። ካብ ደሞዝካ ገለ ክፋል ኢኻ ሴቭ ክትገብር ትኽእል እምበር ኩሉ ክትገብሮ ኣይትኽእልን ኢኻ። እንተዘየለ ነቲ ገንዘብካ ሴቭ ጌርካ ክትመውት ኢኻ ስኻ። ስለዚ እንታይ ክትገብር ኣለካ? ካልእ መንገድታት ምንጪ ናይ እቶት ክትደሊ ኣለካ። ክእለታትካ ክትዕቢ ኣለካ። ካልእ ኣታዊታት ክትገብረሉ ትኽእል። ስለዚ በቲ ሓደ በዚ ሴቭ ጌርካ ኢንቨስት ብምግባር ፅቡቕ ትኸይድ ተለኻ፣ ኦፈንሲቭ ምንጪ ናይ እቶትካ ድማ ክዓቢ ድማ ብልሒ ክትውስኸሉ ኣለካ። እዚ ድማ ቁፅሪ 1 ዝበልናዮ ነዊሕ ሰዓታት ብምስራሕን ኣበርቲዕካ ብምስራሕን ጥራይ ክኸውን የብሉን። ቅልል ዝበሉ መንገድታት ትደልየሉ መንገዲ ክህሉ ኣለዎ። So increase your earning capacity by upgrading your skill። ቀዳማይ እቶትካ ንክዓቢ ብዙሕ ሰዓታት ዘይኮነ ክትሰርሕ ዘለካ፣ ክእለትካ ክዓቢ ኣለዎ። ክእለትኪ ክዓቢ ክኽእል ኣለዎ። ምክንያቱ ኣብታ ትሰርሑላ ካምፓኒ ዳብል ናትኩም ዝኽፈሉ ሰባት ኣለዉ ዶ? የስ፣ ሰለስተ ዕፅፊ ናትኩም፣ 10 ዕፅፊ ናትኩም ዝኽፈሉ ሰባት ኣለዉ። ዓቢ ካምፓኒ እንድሕር ኮይኑ፣ ዋይ ስለምንታይ እዮም እዞም ሰባት እዚኣቶም ከምኡ ዝኽፈሉ ዘለዉ? ክእለት ናቶም ዓቢ ስለ ዝኾነ። ኮርስ ቤተሰቦም ስለ ዝኾነ ክትብሉ ትኽእሉ እዮም፣ ግን ክእለት ናቶም ዓቢ ስለ ዝኾነ ኢልና ክንድምድሞ ንኽእል፣ ካልእ ክንፈልጦ ስለ ዘይንኽእል። ስለዚ ንስኻ ወይ ንስኺ እውን ክእለትኪ እንተዓብዩ ኣታዊኺ ክዓቢ ይኽእል። ስለዚ 8 ሰዓት 10 ሰዓት ምስ ሰራሕካ ገለ ገንዘብ ኣብ ነብስኻ ኢንቨስት ጌርካ ክእለትካ ዓቢ እሞ ኣታዊታትካ ብኡ ክዓቢ ይኽእል። ከምኡ ድማ start a business that you can work on your free time። ከምኡ ከዓ 10 ሰዓት ተሰሪሕካ ወይ 12 ሰዓት፣ ሰዓት ወይ 2 ሰዓት ወሲድካ ሓድሽ ትምህርቲ ተማሂርካ ናትካ ዝኾነልካ ቢዝነስ ክትፈጥር ኣለካ። ምኽንያቱ ንሓዋሩ ኣብ ትሕቲ ሰብ ኮይንካ ምንባር ምቹእ ኣይኮነን። ዕቤት ናቱ እውን ደረጃ ኣለዎ፣ ምኽንያቱ ሰባት ስለ ዝውስንዎ እቲ ናትካ ክብሪ። ኣብ ክንዲ ከምኡ ግን ካብቲ ጸጋታት ንሶም ካብቲ ስራሕካ ተምጽኦ ዘለኻ ካልኦት ዔላታት ክትኩዕተሉ ኣለካ፣ ካልኦት ዘርኢ ክዘርእ ኣለካ። እዚኣቶም ምስ ዓበዩ ድሕሪ ዓመት ድሕሪ ወርሒ ናብ ዝለዓለ ደረጃ ይወስዱኻ። ሓረስታይ እንታይ ዝገብር? ማይ ከይሃረመ ወይ ድማ ድሕሪ ን3 ወርሒ ማይ ክሃርም ድዩ ኣይሃርምን ኣይፈልጥን እዩ። ኣብ ኣምላኽ ኣሚኑ ግን ዘርኢ ይዘርእ። እተን ዘርኢ ይኹስኩሰን፣ ማይ ክሃርም ኢሉ እናኣመነ ዋላ ጠጠው ክብል ከሎ ተስፋ ኣይቆረጸ። እቶም ከምኡ ክገብሩ ዝቐጸሉ ጥራይ እዮም ከዓ ጽቡቕ እቶት ዝረኽቡ። ስለዚ ሕጂ ሕጂ ውጽኢት ዘይኮነ ድሕሪ 3 ወርሒ፣ ድሕሪ 2 ዓመት፣ ድሕሪ ዓመት፣ ድሕሪ 5 ዓመት እውን ክትረኽቦ ትኽእል ኢኻ እቲ ውጽኢት። ንስኻ ግን ስራሕካ፣ ስራሕኪ ዘርኢ ምዝራእ ክኸውን ኣለዎ። ስለዚ ኢንተርነት ዝበሃል ክንጥቀመሉ ኣለና፣ ኦንላይን ዝበሃል ክንጥቀመሉ ኣለና። ብዙሕ ዕድላት ክትፈጥሩ ትኽእሉ ኢኹም። ኣብ ድራር ህይወት ኣቲኹም ብዙሓት ነዚ ዕድል ዝጥቀሙ እውን ኣለዉ። ከመይ ጌርካ ኦንላይን ንብረት ተምጽእ ካብ ዝተፈላለየ ዓለም፣ ከመይ ጌርካ ንዓኻ ዝኸውን ዌብሳይት ትገብር እሞ እቲ ንብረት ኣብኡ ጌርካ ንስኻ እናሰራሕካ ከለኻ ንሱ እውን እናሰርሐ ዝጸንሓልካ፣ ዋላ ስለምንታይ 20 ቅርሺ ዘይእትወልካ ዋላ 50 ቅርሺ ዘይእትወልካ ንወርሒ፣ እሱ እውን ካበይ ትረኽቦ? ምኽንያቱ ድኻታት ወይ ካብ ድኽነት ዝነብር ሰብ ምንጪ እቶት ሓንቲ ጥራይ ስለ ዘላቶ፣ ኣብዚ ግን ካልኦት ምንጪ ናይ እቶት ክትገብር ትብገስ ስለ ዘለኻ፣ that's very smart። ቁጽሪ 5፣ you never invest in you። ገንዘብካ ከተጥፍኦ ከለኻ ኣብዚ ቁጽሪ 2 ገንዘብካ ኣበይ ተጥፍኦ? ኣብ ክዳን፣ ኣብ ጫማ፣ ኣብ መኪና፣ ኣብ ንብረት። ሓንቲ መጽሓፍ እውን ግን ገዚእኻ ኣይትፈልጥን። ኣብ ነብስኻ ሓንቲ ኮርስ ወሲድካ ኣይትፈልጥን። ኣብ ኤውሮጳ ካብ ትኣትዉ ወይ ኣብዚ ምዕቡል ዓለም ካብ ትኣትዉ እንተወሓደሲ ክንደይ ኮርስ ወሲድኩም ኣለኹም? መንግስቲ ዝኸፈለልኩም ካልእ እዩ፣ ባዕልኩም ከፊልኩም ዝወሰድኩሞ። ኣነ ዳርጋ ኣብ ከክልተ ወርሒ ሓንቲ ኮርስ ወስድ እየ። ምኽንያቱ ኩሉ ግዜ ሓድሽ ነገር ክመሃር ስለ ዝደሊ፣ ብቐሊሉ ድማ ናብ ዝለዓለ ደረጃ ክትከይድ ትኽእል ማለት እዩ። ምኽንያቱ ኮርስ ክትወስድ ከለኻ ንዓኻ ኣብቲ ትደልዮ ዘለኻ ዝሕግዘካ ደሊኻ ክትወስድ ከለኻ ብቐሊሉ ናይ ብዙሓት ሰባት ክኢላታት ደረጃ ፍልጠቶም ኣብ ሓፂር ግዜ ወሲድካ ናብቲ ናቶም ደረጃ ክትቀርብ ትኽእል። እዚ ድማ እዩ ኣብ ህይወት ዝዕውተካ። ኩሉ ግዜ ገንዘብካ ኣብ ካልኦት ነገራት ጥራይ ተጥፍኦም እንተኾይንካ፣ ያ ህይወትካ ኩሉ ግዜ ሓገዝ የብላን። እቲ ክዳን ስራሕ ኣብ ምርካብ ኣይክሕግዘካን እዩ። እቲ መኪና፣ እቲ ካልእ ገለመለ ከሳልጠልካ ክእል እዩ፣ ግን ዕድል ክፈጥረልካ ኣይክእልን እዩ። ፍልጠት ግን መንገዲ ሂበካ፣ ጥበብ ሂበካ፣ ምንጪ ናይ እቶት ይፈጥረልካ። እዚ ድማ እዩ እቲ ልቦና። The best investment you can do is the one that you can do on yourself. It will often pay the highest return. እቲ ዝበለጸ ወፍሪ ናይ ገንዘብ ኣብ ርእስኻ፣ ኣብ ኣተሓሳስባኻ፣ ፍልጠትካ ትገብሮ እዩ። ምኽንያቱ ሓደ ኣብ ዝኸድካዮ ከድካ ክትሰርሕ ትኽእል። እቲ ዝበለጸ ንዓይ ኣብዚ ግዜ ዝስምዓኒ ናጽነት እዩ። እንታይ ንሱ ኸኣ ኣብ ዝኸድክዎ ከይደ ክሰርሕን ክነብርን ስለ ዝኽእል፣ ቢዝነስ ናተይ ምሳይ ዝኸይድ። ስለዚ ናይ ፍልጠት ቢዝነስ፣ ንስኻ ትቆጻጸሮ ቢዝነስ ክትገብር ከለኻ፣ እዚ ኢንተርነት ዝህበካ ዕድል ከኣ እሱ እዩ። ኣብ ዝደለኻዮ፣ ኣብቲ ዝነብሮ ዘለኻ ከተማ ጥራይ ዘይኮነስ፣ ዝደለኻ ከተማ፣ ዝደለኻዮ ሃገር ቀይርካ እውን ብቐሊሉ ክትሰርሕ ትኽእል፣ ምሳኻ ስለ ዝኸይድ እቲ ቢዝነስ ማለት እዩ። ስለዚ ኣብ ሓደ ቦታ ድኳን ተኸፊትካ ኩሉ ግዜ እሱር ናቱ ኢኻ። ናይ ኢንተርነት ድኳን፣ ናይ ኦንላይን ድኳን እንተለካ ግን ምሳኻ ስለ ዝኸይድ ኩሉ ግዜ ዝለዓለ ፍሌክሲቢሊቲን ፍሪደምን ይህበካ ማለት እዩ። How about taking some courses on a topic you would like to upgrade your skill? ስለዚ ኦንላይን ቢዝነስ ቅድሚ ምግባርካ ምናልባት ዘድልየካ ትምህርቲ እንተሎ ተምሃር፣ ኮርስ ውሰድ፣ ዕበ፣ ድሕሪኡ ኦንላይን ቢዝነስ ትገብር። ከምኡ ድማ ነቲ ኦንላይን ቢዝነስ ተምሃሮ፣ ካብ ማዕዶ ማዕዶ ትሰምዖ እትው ኢልካ እዚ ሰብ ኣምፂኻ ገለመለ ዝበሃል ዘይኮነ፣ ኣነ ዝብሎ ማለት እዩ። ንብረት ልክዕ ናትካ ዌብሳይት ጌርካ ካብ ዝተፈላለዩ ቦታታት ኣምፂኻ ትሸጠሉ መንገዲ፣ ንሱ ድማ እንተፈሊጥካ፣ ንሱ ንባዕሉ እንተፈሊጥካ ደረጃ ፍልጠትካ ኣብዚ ግዜ እዚ ፊት ገይሩ ኣሎ ማለት እዩ፣ ምስዚ ናይ ሎሚ ቁጠባ ማለት እዩ። Knowledge is something that you can carry wherever you go. ፍልጠት ምሳኻ ዝጓዓዝ ሃብቲ እዩ። ስለዚ at drarhiwot.com I have helped many students on their journey to financial freedom. ኣብዚ ድራር ህይወት ዝብል ዌብሳይት ናተይ ኣቲኹም ክትሪእዎ ትኽእሉ። ብዙሓት ተምሃሮ ቁጠባዊ ሓርነት ኣብ ምብፃሕ በዚ ገንዘቦም ንኸውፍሩ፣ በዚ ኦንላይን ቢዝነስ ንኽፈጥሩ፣ በዚ ናብ ኣፍሪካ ኢንቨስት ንኽገብሩ፣ ውልቃዊ ዕቤት ንኽገብሩ ዝተፈላለየ ሓገዝ እናገበርኩ ንብዙሓት ኣዕብየ ኣለኹ። ናቶም ፊድባክ ኣብኡ ክትርእይዎ ትኽእሉ። ንስኻትኩም እውን ኣቲኹም ክፋል ናይቲ ኮሚኒቲ ኮይንኩም ክትዓብዩን ቁጠባኹምን ህይወትኩምን ክትልውጡ ትኽእሉ። ድኽነት ድማ ብኸምዚ ዓይነት መንገዲ ተኸይድና ብቐሊሉ ክንስዕሮን ክንሰግሮን ፅንፅዋይ ክንቅይሮ ንኽእል ነገር እዩ። ኣይ ሆፕ እዚኣ ትምህርቲ ደስ ኢላትኩም ክትከውን። ገለ ካብቲ ኣዝየ ዝፈትዎ ዓይነት ትምህርቲ ናይዚ ቻነል እዚ እዩ። ስለዚ ምናልባት ተደስ ኢላትኩም ናብ ካልኦት ኣስግርዋ፣ ንዓታቶም እውን ክትሕግዞም ስለ ትኽእል። ከም ወትሩ ንስኻትኩም ድማ ፊድባክ ናትኩም ኣብ ታሕቲ ክፅበየኩም እየ እናበልኩ ትምህርተይ ኣብዚ ክዛዝም እየ። ኣብ ካልእ ክሳብ ንራኸብ ደሓን ኩኑ ይብለኩም። ሰሰናዩ። ቻው።